شتان بين النور والظلماء، شتان بين الرشد والإغواء، شتان بين فتاة دين آمنت وفتاة دنيا في ربى الأهواء. لله در الحاملات أمانة، الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. لله در الحاملات أمانة، الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. منهن من تبكي بليل صلاتها، ترجو من الرحمن خير رجاء، ترنو الهداية للجميع وترتجي للتائهات بألفة وإخاء. الحمد لله حمدا كثيرا طيبا مباركا فيه كما يحب ربنا ويرضى. والصلاة والسلام على رسول الله صلى الله عليه وسلم وعلى آله وصحبه وسلم تسليما كثيرا. أما بعد، ክቡራት ኣሕዋት፣ ኣብቲ ሒዝናዮ ዘለና ፕሮግራም ናይ ኣሕዋት ኣሓትና ደቂ ኣንስትዮ ኣብኡ ኢና ንቕጽል ዘለና። ናይ ሎማዓንቲ መደብና እውን ኣብቲ ሒዝናዮ ዝነበርና መቐጸልታ ናቱ ክኸውን እዩ። ግን ዝሓለፈ መደብ ኢለኩም ነይረ፣ ብዛዕባ ጓል ኣንስተይቲ ኣብ እስልምና ከመይ ከም ዝኾነ ብዛዕባኣ ክንጠቅስ ኢና ንሸኽና ተወኪስናዮ ነይርና። ቅድሚ እስልምና እቲ መቐረት እስልምና ከመይ ከም ዝኾነ ምእንቲ ክንፈልጥ፣ እዛ ጓል ኣንስተይቲ እዚኣ ቅድሚ እስልምና ከመይ ሽግር ትነብር ነይራ፣ ኣጸቢቕና ንዕኡ ከነጽግቦ ዝብል ሓሳብ መጺና። ቅድሚ እስልምና ብዙሕ ሽግር ነይርዋ ጓል ኣንስተይቲ ጠቒስና፣ በዓል ሮማውያን ከመይ ትነብር ነይራ፣ በዓል ህንዲ፣ በዓል ቻይና ከመይ ዓይነት ኣረኣእያ ናታ ነይርዎም እዞም ኣህዛብ እዚኣቶም ብዛዕባኦም ጠቒስና። ፍልይ ዝበለ ድማኒ ቀቅድሚ እስልምና ምምጽኡ ዓረብ ወይ ድማ ነቶም ብጃሂልያ ብድንቁርና ተባሂሎም ዝጽውዑ ዝነበሩ ኣብ መካ ይኹን ኣብ ከባቢኣ ዝነብሩ ዝነበሩ ሰባት ከመይ ዓይነት ኣረኣእያ ነይርዎም ንዛ ጓል ኣንስተይቲ እዚኣ ናታ ወሲድና፣ ብድሕሪኡ ኣብ እስልምና ከመይ ዓይነት ሓቂ ከም ዝሃባ ክንጠቅስ ኢና ቢሓውሊላሂ ስብሓነሁ ወተዓላ ሎሚ ወይ ድማ ኣብታ ትመጽእ ቀጻሊት ክፋልና ቢሓውሊላሂ ተዓላ። ሎማዓንቲ እምበኣር ብዛዕባ ጓል ኣንስተይቲ ኣብ ጃሂልያ፣ ኣብቲ ድንቁርና፣ ኣብቲ ቅድሚ እስልምና ምምጽኡ ከመይ ዓይነት ኣረኣእያ ነይርዎም ዓረብ ኣብዛ ጓል ኣንስተይቲ እዚኣ ብዛዕባኣ ክንወስድ ኢና። ኣቐዲመ ሸኽና ሸኽ ኣሕመድ እንኳዕ ደሓን መጻእኩም። ሰላሙ ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱ። እንኳዕ ደሓን ጸናሕኩም ባረከላሁ ኣኺ ፊክ ኣቡ ሸኽና። ዓብዱርሓማን፣ ኣላህ ይጅዛክ ኸይር። እያክ፣ ባረከላሁ ፊክ ሸኽና። ብዙሕ ግዜ ንሰምዕ ጃሂልያ፣ ጃሂልያ ዝበሃል ንሰምዕ። እዚ ጃሂልያ እዚ ብትርጉሙ እንድሕር ዳ ወሲድናዮ ድንቁርና ክንብል ኢና። ሕራይ ግን መዓስ እዩ ነይሩ እዚ ጃሂልያ እዚ? ኣቐዲምና እቲ ቦቲ እዋን እቲ መኖ ክንፈልጦ፣ ብድሕሪኡ ኣረኣእያ ናቶም ናብ ደቂ ኣንስትዮ ከመይ ከም ዝነበረ ምእንቲ ክንወስድ። ባረከላሁ ፊክ። ብስሚላህ ራሕማን ራሒም። ኣልሓምዱሊላሂ ረቢል ዓለሚን ወሰለላሁ ዓላ ሰይዲል ሙርሰሊን ነቢይና ሙሐመድን ወዓላ ኣሊሂ ወኣስሓቢሂ ኣጅመዒን። ኣማ ባዕድ። ኣሰላሙ ዓለይኩም ወረሕመቱላሂ ወበረካቱ። ዓለይኩም ሰላም ወረሕመቱላህ። ጠብዓን ግዜ ጃሂልያ ክበሃል እንከሎ ቅድሚ እስልምና ምምጽኡ ዝነበረ ዘመን እዩ። ቅድሚ ረሱል ዓለይሂ ሰላም ረሱል ኮይኖም፣ ልኡኽ ኮይኖም ተላኢኾም፣ ረቢ ስብሓነሁ ወተዓላ ዝልእኽ እስልምናን ቁርኣን ምውራዱን ቅድሚኡ እዚ ዝነበረ ግዜ፣ ቅድሚ ረሱል ዝነበረ ግዜ፣ ግዜ ናይ ጃሂልያ ተባሂሉ ይጽዋዕ። ምኽንያቱ እቲ ተውሒድ ናይ ኣላህ ስብሓነሁ ወተዓላ ኣብዚ ግዜ እዚ፣ ድሕሪ ነቢላህ፣ ግዜ ናይ ነቢላህ ዒሳ ማለት እዩ። ድሕሪኡ እንታይ እንዳኾነ ኸይዱ? እንዳ ሓቐቐ፣ እንዳ ሓቐቐ ምስ ከደ፣ እቲ ናይ ተውሒድ ምስ ጠፈአ፣ እቲ ህዝቢ ደንቂሩ ይነብር ነይሩ። በዚ ድማኒ ግዜ ድንቁርና፣ ግዜ ጃሂልያ ተባሂሉ ይጽዋዕ። ኣላሁ ኣክበር። ብርሃን ናይ ዋሒ ኣብቲ እዋንቲ ዳርጋ ጸልሚቱ ነይሩ ማለት እዩ። ጸልሚቱ ነይሩ፣ ኣይነበረን። ነዊሕ ክስታይ ነይሩ። በዚ ሕጂ እቶም ሰባት ኣብ ምንታይ ወዲቖም ማለት እዩ? ዝኾነ ነገር ናብ ረቢ ስብሓነ ወተዓላ ኣምልኾት ተቐሩብ ናብ ረቢ ዝገብርዎ ብግጉይ መገዲ ይኸዱ። ንረቢ ስብሓነ ወተዓላ ብግጉይ መግዛእቲ ይግዝእዎ፣ ክሳብ ጣኦት ገይሮም ይግዝእዎ ከም ዝነበሩ ኣብ ታሪኽ ይዝከር። እዚ ድሕሪኡ እውን ኣላህ ስብሓነ ወተዓላ ነዚ እስልምና ነቲ ተውሒድ ከብል ንእስልምና ልኢኹ ማለት እዩ። ጀሚል። ኢዘን ኣብቲ እዋን እቲ ሕጂ ብዚ እዋን ጃሂልያ ዝበሃል ከቅድሚ እስልምና ምምፅኡ እዞም ሰባት እዚኣቶም ካብ ብርሃን ናይ ዋሒ ረቢ ስብሓነ ወተዓላ ዘውረዶ ዝነበረ ትእዛዛት ይኹን ሕግታት ይኹን ካብኡ ስለ ዝረሓቑ እንታይ ዓይነት ኣረኣእያ ነይርዎም እዞም ሰባት እዚኣቶም ንጓል ኣንስተይቲ? ከመይ ገይሮም ምስኣ ተዓሙል ይገብሩ ነይሮም? ኣቡ ዓብድራሕማን ባረከላሁ ፊክ። ኣብዚ እውን ኣብዚ ናይ ግዜ ጃሂልያ ብዛዕባ ናይ ደቂ ኣንስትዮ ዝኸይድ ነበረ፣ ያዕኒ ናይ ብሓቂ ዘስቆርቁር ዘስተንትን፣ ያዕኒ ብዙሕ ማህሰይትን ቃንዛን ስቅያትን ኣሕሊፋ ጓል ኣንስተይቲ። ምኽንያቱ ካብቲ ዝሓለፈ ብቐዳማይ ዝዘከርናዮ ካብኡ ዘይፍለይ በል ብዝያዳ ከማን ወፅዓ በደል ነይርዋ። ካብኡ ብዝርዝር ክንዝክር ተኮይንና ዓረብ እቶም ናይ ጃሂልያ ኣረኣእያ ዝነበሮም ኣብ ጓል ኣንስተይቲ ልክዕ ከም ንብረት እዮም ይቆፅርዋ ነይሮም። ልክዕ ከም ንብረትን እንስሳን ከማን ገይሮም ይቆርፅዋ ነይሮም። ከምኡ ኣብ ድደልይዎ ነገር ይስረፉ ነይሮም። በቲ ልክዕ ንስኻ ንኣብነት እንድሕር ኣቑሑት ኣለካ ነቲ ኣቑሑትካ ተደሊኻ ትሸጦ፣ ተደሊኻ ትልውጦ፣ ተደሊኻ ተቐምጦ፣ ተደሊኻ ንሰብ ሃድያ ትቦ። እንስሳ ተለካ ከምኡ፣ ከብቲ፣ ጤል፣ በጊዕ ገለ ተለካ ከምኡ፣ ከምኡ ልክዕ ገይሮም ይቆፅርወን ነይሮም። እቲ ተሰሩፋት ናቶም ብከምዚ ኸይድ ነይሩ። ብድልየቶም ንጓል ኣንስተይቲ ሲ ያዕኒ ከም ባምቡላ ርእይዋ ነይሮም። ከም ባምቡላ ማለት እዩ። ተረዲእካ? ተደልዮም ሸጥዋ፣ ተደልዮም ኮፍ ኣብልዋ፣ ተደልዮም ከምዚታት ይኸይድ ነይሩ። ብድሕሪኡ ኣብኡ እውን ኣብቲ ናይ ጃሂልያ ኣልዓረብ እዮም ጠብዓን ጓል ኣንስተይቲ ኣይትወርስን እያ ነይራ። ካብ ውርሻ ማሕሩማ እያ ነይራ፣ ክልክልቲ እያ ነይራ፣ ፈጺማ ኣይትወርስን ነይራ። ምኽንያቱ ኣብ ሚራስ ሓቂ ይብላን እዩ ነይሩ እቲ ናቶም ዓቂዳ ማለት እዩ። እምነት ናቶም። ጓል ኣንስተይቲ እምነት ናቶም ኣብቲ ሚራስ እንታይ ክስታይ ከም ዘይብላ፣ ሓቂ ከም ዘይብላ፣ መሰል የብላን። እንታይ ይብሉ ነይሮም ካብቲ ንሶም ክዛረቡ እንከለዉ፣ ድወርሰና ሲ በዓል ሴፍ ክኸውን ኣለዎ። ስብሓንላህ። እንታይ ማለት በዓል ሴፍ? ሴፍ ድሕዝ ንቃልሲ ዝኸይድ ወዲ እዩ። ጓል ኣንስተይቲ ትኸይድን እያ። ስለዚ ወዲ ደኣ ክወርስ ዘለዎ እምበር ጓል ኣንስተይቲ ክትወርስ የብላን ይብሉ። ተማም። ከምኡ እውን ንሰብኣያ መሰል ኣለዎ እንድሕር ክጥልቓ ደልዩ፣ ብዙሕ ነገር ክጥልቓ ክመልሳ፣ ክጥልቓ ክመልሳ ብዘይ ዓደድ። ወሰን ደይብሉ። ወሰን ደይብሉ። ኣብ ድላዩ እዋን ይፍንዋ፣ ኣብ ድላዩ እዋን ይመልሳ። በስ። ንሳ ድማ ብድሕሪኡ ናብ ትኸዶ ወላ ሓንቲ የብላን። የብላን። ናቱ እስርቲ እያ በስ። እስርቲ እያ። ናቱ እስርቲ እያ። ከምዚ ኮይና ትኸይድ። ከምኡ እንድሕር ክምርዖ ደልዩ ዓደድ ደይብሉ ንስቲ ይምርዖ። ቁፅሪ ደይብሉ ንስቲ ክምርዖ እዚ ናቶም እምነትን ናቶም ተግባራትን ብኸምኡ ይኸዱ ነይሮም። እንድሕር ሓደ ካብኦም መይቱ ሰበይቱ ኣላቶ እሞ ወዲ ኣለዎ ካብ ካልእ ሰበይቲ ዝውለድ እንድሕር ኣለዎ ኮይኑ እቲ ዝዓበየ ወዱ ነታ ሰበይቲ ወርሳ። ስብሓንላህ። ሰይተብኡ ንዕኡ ገብራ። ንሰይተብኡ ተረዲእካ ኣሎ? እቲ ዝዓበየ ወዱ ይወርሳ። ጠብዓን እዚ እቲ ዝዓበየ እሱ ኣሓቅ ያኒ ካብቶም ካልኦቶም ንኣሽቱ። ተማም። ወዳሕረይ ንሱ ኸ يعتبرها إرثا كبقية أموال أبيه፣ ከምቲ ካብ ኣቦኡ ዝወረሶ ግራት መሰለን ወሪሱ፣ ከብቲ ወሪሱ፣ ገዛውቲ ወሪሱ፣ ልክዕ ከምኡ ይሪኣ። ሓንቲ ንብረት ናይ ኣቦኡ ሓንቲ ንብረት ካብ ኣቦኡ ዝወረሳ ከምኡ ገይሩ ይሪኣ። ዓጀብ። طبعا እዚ فعن ابن عباس رضي الله عنهما قال: كان الرجل إذا مات أبوه أو حموه فهو أحق بامرأته. لا إله إلا الله. إن شاء أمسكها፣ እንተ ደልዩ ሕዛ፣ أو يحبسها حتى تفدي፣ ወይ ከኣ ገንዘብ ከፊላ ነብሳ ትፈዲ። ነጻ ትኸውን፣ ካብኡ ትልቀቕ። ሱብሓነላህ። ኣው እንድሕር ስጋዕ ትመውት ሒዛ፣ ምስ መተት ነቲ ገንዘባውን ንብረታውን ይወስዶ። ንሱ ይወርሶ። لا إله إلا الله. ጠይብ፣ ከምኡ እውን ያ ኣኺ ልዓዚዝ፣ እቲ ዘገርምን ኣጸያፍን ነገር ድማኒ፣ ኣብ እንድሕር ደኣ ሰብኣያ መይቱ፣ ዕዳ ክትስከም፣ ትፈልጥ ክንደይ ትስከም ዕዳ? ዓመት ሙሉእ ትስከም ዕዳ። ያኒ ዓመት ሙሉእ፣ ያኒ ሓዘንተኛ ኮይና ትነብር። ትነብር። ኣብቲ ናብራቲ ሕማቕ ናብራ፣ ብጣዕሚ ሕማቕ ናብራ ትነብር። ሱብሓነላህ። ኣብ ገዝኣ መቐመጢኣ፣ ኣብቲ ዝሓመቐ ቦታ። ዝኸፍአ ገዛ፣ ክዳውንታ እቲ ዝኸፍአ ትኽደን፣ ጽፍራ ኣይትሰድድ፣ لا إله إلا الله. ነብሳ ኣይትሕጸብ፣ لا إله إلا الله. ጨና ኣይትልከ፣ ዝኾነ ነገር ንርእሳ ዘይቲ ጨጉሪ ርእሳ ዘለስልስ ወይ ገለ ፈጺማ ኣይትቐርብን። ሱብሓነላህ። ማይ ኣይትቐርብን። لا إله إلا الله. ብድሕሪኡ ኣብ ዝኾነ ናይ ሕብረተሰባዊ ኣኼባታት ገለታት ኣይትሻርክን፣ ሓደ ሰብ ኣይቀርባን። ሱብሓነላህ። ከምዚ እውን ነይሮም። ከምኡ እውን ብዙሕ ዓይነት መርዓ ነይርዎም። ጀሚል። ኣብ ግዜ ጃሂልያ ኣገባብ ናይ መርዓ ኣገባብ ናይ መርዓ ብዙሕ ዓይነት ነይርዎም። ተረዲእካ? ካብቲ ናቶም ሓደ መርዓ ኣልእስትብዳዕ ይብልዎ። እስትብዳዕ ሕጂ እዚ ንኣብነት ሰበይቱ ንሓደ ዓብዪ ጭቃ ዓዲ ወይ ጽቡቕ ምዝነት ዘለዎ ሹም ዝኾነ ሰብ ንዑ ይህቦ። ሰበይቱ ይህቦ። ንምንታይ? ክትወልደሉ እሞ ብድሕሪኡ እቲ ቆልዓ ዓብቀሪ ክወጽእ ምእንቲ፣ ፈላጥ ክኸውን፣ ከምኡ ክኸውን፣ እቲ ቆልዓ ናብኡ ክምለስ፣ ወዲኡ ክበሃል። ተረዲእካ? ከምዚ ነይሩ። ሱብሓነላህ። እዚ ኩሉ እዚ ካብቲ ብርሃን ናይ ዋሒ ስለ ዝረሓቑ እዮም እዚ ኩሉ ዘጋጥሞም ዘሎ። ኣኪድ። ሰበይቱ ትኣክልሲ ከይዱ ንሰብኣይ ይህቦ፣ ካብ ካልእ ሰብ ጠኒሳስ ወሊዳስ ከም ወዱ ክሓስቦ ንሱ። ነዓም። لا إله إلا الله. ብድሕሪኡ እውን ክምርዓዋ ተኾይኖም ማህር ዝበሃል ኣይከፍልዋን እዮም። ዓላ ጡል ይምርዓዋ ማለት እዩ፣ ብደይ ማህር ብደይ ገለ። ተረዲእካ? ከምኡ እውን ነታ ሰበይትስ ከም ምንታይ እዮም ዝርእይዋ ነይሮም? ከምዚ ዝበልናዮ ከም ሓደ ኣቕሓ ኣለካ፣ ንስኻ ድላይካ ትጥቀመሉ፣ ከምኡ ርእይዋ ነይሮም። እቲ ዝኸፍአን ዝዓበየን ከኣ ጓል ኣንስተይቲ ኣብ ቅድሚኦም ድሕር ሓደ ጓል ወሊዱ ይሓዝን። ሱብሓነላህ። ምኽንያቱ ከመይ ድርእያ? ጸያፍ ነገር ገይሩ እዩ ዝወስዳ ጓል ኣንስተይቲ እንድሕር ወሊዱ። ብድሕሪኡ ደቁ ነተን ደቂ ኣንስትዮ ዝወልዳ ዝተወለዳ ብህይወተን እንከለዋ ይቐብርወን ነይሮም። لا إله إلا الله. ብህይወተን ከለዋ ይቐብርወን ነይሮም። እዚ ኸኣ እቲ ዝኸፍአ ጸገምን ዝኸፍአ፣ ያኒ፣ ኣሰቃቂ ዝኾነ ተራእየ ኣብ ሓያት ናይ ጃሂልያ። ጃሂልያ። ሱብሓነላህ። ኣብ ናይ ደቂ ኣንስትዮ እዩ። ኣብ ቁርኣን እውን ወሪዱ፣ ኣላህ ስብሓነሁ ወተዓላ የቁል፣ وإذا الموءودة سئلت بأي ذنب قتلت. قتلت. ሱብሓነላህ። ረቢ ስብሓነሁ ወተዓላ የውመል ቅያማ ክሓስቦም እዩ። ብየናይ በደል በዲላ እያ ከምዚ ጌርካሲ ትደፍና፣ ያኒ ብህይወት እንከላ። እሞ ኸኣ ቆልዓ ጓልካ ፍንጫሕ መሰንገልካ ካባኻ ዝተወልደት እንከላ። ተማም? ወላ ጌጋ እንተትህልዋ ከማንሲ እቲ እስልምና እንድሕር ደኣ ጌጋ ኣለዎ ኮይኑ ሰብ ብቲ ሓቂ ናቱ ተቐጺዑ እዩ ደኣ፣ ወላ ንሞት እንድሕር ደኣ ተፈሪዱ፣ ቀቲልካ ደኣ ኢኻ ትቐብሮ እምበር፣ ብህይወቱ እንከሎ እዚ፣ እቲ ጭካነ ናቶም ከመይ ነይሩ እዞም ሰባት እዚኣቶም? ማራ ማራ ብርቱዕ ጭካነ ብህይወታ ነይሩ። እንኮላ ኩዕት ኣቢሎም ኣብኣ ደፍንዋ። ይቐብሩዋ ነይሮም። ላ ኢላሃ ኢላላህ። ኣብ ታሪኽ ይትረኽ እንዶ እቲ ሰነድ ናቱ እምበር፣ እዋ። ሓደ ግዜ ሰይድና ዑመር ረዲየላሁ ዓንሁ እንታይ ይብል? ሓደ ግዜ ስሒቑ፣ ሓደ ግዜ ከዓኒ በኽዩ። እንታይ ኢሎም ሓቲቶሞ ሰሓባ ሪድዋኑላህ ዓለይሂም፣ ያ ኣሚር ኣልሙእሚኒን፣ ንምንታይ ደኣ ሓንሳብ ስሒቕካ፣ ሓንሳብ ከኣ በኺኻ ኢልዎ። ኣነ ተዘኪረ ኢልዎም፣ ኣብ ግዜ ጃሂልያ፣ ኣብ ግዜ ድንቁርና፣ ዘመን ድንቁርና እንከለና፣ ኢላህ ናተይ ብተምሪ ተሰርሐ ጣኦት እዩ ነይሩ። ሕጂ ንዕኡ ተሰኪመዮ ይኸይድ ነይረ። ኣብ በረኻ እንዳኸድና ምግቢ ምስ ሰኣና ንዕኡ በሊዐ ኢሉ። ነቲ ኢላህ ናቱሲ በሊዕዎ። ንዕኡ ትሰግደሉ ትጸንሕ፣ ምስ ጠመኻ ሽዑ ትበልዖ። ሕጂ እዚ ስሒቑኒ ኢሉ። ኢላህ ናተይ በሊዐ ኢልዎ። እዚ ስሒቑኒ ኢልዎ። እቲ ካልኣይ ከኣ፣ ጓለይ፣ ንእሽተይ ጓለይ ክቐብራ ብህይወታ እንከላ ክቐብራ ከለኹ፣ እሞ ኸኣ ኣቦይ ኢላ ክዳነይ ሓመድ እንዳነገፈትለይ፣ እዚ ኣብኪኒ ኢሉ። ላኪን ኢንሰሐ ኣልከላም፣ ሪዋያት ከምዚታት ኣሎ ብዙሕ። ጠብዓን እቲ ነገር ከምኡ ገብርዎ ነይሮም እዮም ኣብ ግዜ ጃሂልያ ዝነበረ ክሳብ ክንደይ ጭካነ ከም ዝነበረ ኣብዚ ንርዳእ ማለት እዩ። ከምኡ ሓዲስ እውን ኣለዎ ሸኽና፣ እቲ ሪዋያ ከመይ ሰሒሕ ድዩ ሰሒሕ እንተመሊስና እንሻላ ክንሪኦ። ላኪን ንነቢ ዓለይሂ ሰላቱ ወሰላም ሰብኣይ መጺኡ ከዘንትወሎም እንታይ ከም ዝነገበረ ብግዜ ጃሂልያ። ነዛ ቆልዓ እዚኣሲ ነዲኣ ከመይ ገይረ ከም ዘታለልክዋ ይብል እቲ ሰብኣይ። እታ ኣዲኣ ትፈርሕ ነይራ፣ እዚ ሰብኣይ እዚ ገለ እዚኣ ክቐብራ እዩ፣ ክቐትላ እዩ እንዳበለት ትፈርሕ ስለ ዝነበረት ትሕዛ እያ ነይራ። ሕጂ ቁሩብ ዕብይ ምስ በለት ኢሉ እታ ቆልዓ፣ ሓወቦታታ ወይ ድማ ዓበይቲ ናይ ዓዲ ምእንቲ ከርእያ በጃኻ ሃበኒ ኢሉ ካብ ኣዲኣ ወሲድዋ። ሕጂ ንሳ ልባ ኣይቀሰነን። እንዳፈራሕኩ ሂበዮ ኢላ። ሽዑ ኢሉ ካብ ኣዲኣ ወሲደያ፣ ሒዘያ ከይደ፣ ኩዒተ ነዛ ቆልዓ ደፊነያ ኢሉ። ብዘይ፣ ያኒ፣ እንታይ ዓይነት ውላዱ፣ ያኒ፣ እዚኣሲ ስግኡ ደሙ። ሓታ እታ ሪዋያ ነቢ ዓለይሂ ሰላቱ ወሰላም ምስ ሰምዕዎሲ፣ ነቢዖም። እዚ ቅድሚ እስልምና ስለ ዝኾነ ደኣ እዩ እምበር፣ ንምንታይ እቲ እስልምና እቲ ዝሓለፈ ዘንቢ ኩሉ ዝሓጽብ ስለ ዝኾነ እዩ እምበር፣ እዚ ሰብዚ መቕተልቲ ምተገበኦ ነይሩ። ብዘይ ዘንቢ ትቕተል ቆልዓ ኢሎም ነቢ ዓለይሂ ሰላቱ ወሰላም ተዛሪቦም። ጠብዓን እዚ ሓዲስ እዚ ተመሊስና እቲ ሰሓ ናቱ ክንሪኦ። ግን እቲ ሕብረተሰብ ብምሉኡ ከምዚ እዩ ነይሩ። ንጓል ኣንስተይቲ ድሕር ደኣ ተወሊዱ ልቡ ይድፈን ነይሩ፣ ገጹ ይጽልምት ነይሩ። ነታ ቆልዓ እውን ብዝኾነ መንገዲ ካብ ኣዲኣ መንጢሉ ናብ ጉድጓድ ከእትዋ ኣለዎ ማለት እዩ። እዛ ሰብ እዚኣ ከምዚ ዓይነት ኣካይዳ እዩ ነይርዎም እዞም ሰባት እዚኣቶም ጨካን ናቶም። እዋ። ባረከላሁ ፊክ። ወላሂ እቲ ዘገርም ኣኺ ኣቡ ዓብድራሕማን፣ ፍዕለን ከም ዝበልካዮ ብልጸት ናይ እስልምና እንድሕር ርኢኻ፣ ናይ ብሓቂ ዘገርም ዓብዪ ነገር እዩ። ምኽንያቱ ሓደ ሰብ እዞም ኩሎም ሕጂ ንዝክሮም ዘለና ኣብ ጃሂልያ እንከለዉ ኣብ እስልምና ዝኣተዉ ኩሎም እቲ ዝገብርዎ ዝነበሩ በደላት ንሱ ረቢ ስብሓን ተዓላ ቀፊርሎም። ኣወል ምስ ኣተወ ኣብ እስልምና ረቢ ስብሓን ተዓላ ዘንቦም ኩሉ ቀፊርዎ። ከምዚ ኣላህ ስብሓን ወተዓላ ፊ ሱረት ልቡሩጅ ዝገለጸልና፣ ወማ ነቀሙ ሚንሁም ኢላ ኣን ዩእሚኑ ቢላሂ ልዓዚዝ ልሓሚድ። ዳሕራይ ኣብ ኣኽር ኣያ እንታይ ኢሉ ረቢ ስብሓን ወተዓላ፣ ኢነ ለዚነ ፈተኑ ልሙእሚኒነ ወልሙእሚናት። ንሙእሚን ወልሙእሚናት ፈቲኖሞም። ብድሕሪኡ እንታይ ኢሉ ረቢ ስብሓን ወተዓላ? ثم لم يتوبوا። ሹፍ፣ ያ ረቢ ብምንታይ ረቢጥዋ? ተውባ እንተዘይበሉ። ኣብቲ እስልምና እንድሕር ተመሊስካ ተውባ ኢልካ ግን ኣላህ ስብሓን ፈለሁም ዓዛቡ ጀሃነም ኢሉ። እንድሕር ተውባ ኢሎም መይቶም ግን ምስዚ ኩሉ ገበን፣ ዓመፅ፣ በደል ዝገበርዎ ረቢ ስብሓን ወተዓላ የቕፍረሎም። ሕጂ እቲ ብልፀት ናይ እስልምና ምስዚ ክተወዳድሮ፣ ምስ ዝዘከርናዮ ዝሓለፈ ናይ ግዜ ቅድሚ እስልምና፣ ወከምኡ እውን እዚ ናይ ጃህልያ ሕጂ ዝዘከርና ከተብሎ እንከለኻ፣ ክትነጻጽሮ እንከለኻ፣ ብጣዕሚ፣ ብጣዕሚ እስልምና ክሳብ ክንደይ ሓቀኛን ክሳብ ክንደይ ብሉጽን ሃይማኖት ምዃኑ፣ ካብ ናይ ኢላህ እንታይ ይበሃል ምዃኑ፣ ነዓም። ብዓቕልኻን ብኹሉን ትቕበሎ። ኣላሁ ኣክበር። ባረከላሁ። ሕጂ እታ ቅድሚ እዚኣ ዝነበረት ፕሮግራም፣ እዛ ናይ ሎማዓንቲ መደብና ደሊናያ ዝነበርና ንሕና እንታይ እያ? ብዛዕባ ናይ ጃህልያ። እስልምና ከመይ ከም ዝርእያ ንጓል ኣንስተይቲ ደሊና ነርና። ነዓም። ግን እንታይ ኢልና፣ እቲ መረረት ናይዚ ቅድሚ እስልምና ዝነበረ ኣረኣእያ ንጓል ኣንስተይቲ ቅድም ኣጸቢቕና እሞኑ ክንዓግቦ ክንጥምቶ እሞ፣ ምስ ረኣናዮ ሽዕኡ እስልምና ክሳብ ክንዲ ምንታይ ሓቂ ከም ዝሃባ፣ ክሳብ ክንዲ ምንታይ መሰል ከም ዝሃባ እዛ ጓል ኣንስተይቲ እዚኣ ብምሉእ ነስተማቕሮ፣ ብምሉእ ንፈልጦ ማለት እዩ። ንምንታይ ብዙሕ ሰብ ክርኢ እንከሎ እስልምና ንጓል ኣንስተይቲ ዘሊምዋ እዩ። ኣንታ ዝጠቕሙ ሸፊንኩመን እንዲኹም ትኸዱ፣ ኣንታ ከምዚ እንዲኹም ትገብርዎን፣ ከምዚ ዓይነት ብዙሕ ይበዝሕ እቲ ዘረባ። ጓል ኣንስተይቲ ትሽፍንዋ፣ ኩሉ መካፍኢ ነቲ እስልምና ጥራሕ እዩ እቲ ዘረባ። ላኪን ከምዚ ዝረኣናዮ ሕጂ እንድሕር ዳ ኣስተማቒርናዮ ወይ ድማ እንድሕር ዳ እቲ መረረት ናቱ እንድሕር ዳ ርኢናዮ ከመይ ገይሮም ይዓምልዋ ነይሮም ነዛ ጓል ኣንስተይቲ እዚኣ ኣብቲ ጃሂልያ። ብድሕሪኡ እቲ ናይ እስልምና ሓቂ ድሃባ ክንሪኦ እንከለና ናይ ብሓቂ እቲ መቐረት ናቱ ንፈልጦ ማለት እዩ ሸኽና። እወ፣ ባረከላሁ ፊክ። ሕጂ ርኢኻ ኣብቲ መርዓ ከማን ሕጂ ሓንቲ ኢና ገሊጽና እምበር፣ መርዓ በብዓይነቱ መርዓ ነይሩ። መርዓ ሙትዓ ነይሩ። ሙትዓ ግዝያዊ መርዓ ኣሽቃር ዝበሃል፣ ብዘይ ማህር መርዓ። እንደገና ኸዓ እንታይ ይገብሩ ነይሮም? ንሓንቲ ሰበይቲ ብዙሓት ሰባት ይምርዓውዋ። ሱብሓነላህ። ብድሕሪኡ ሓደ ቆልዓ እንድሕሪ ወሊዳ፣ ኩሎም ይእከቡ ተኣኪቦም፣ እቲ ቆልዓ ሽዕኡ እሳ ትመርጽ ካብቶም ሰባት ንእከለ ኢላ ትህቦ። ሱብሓነላህ። ያዕኒ ክሳብ ክንደይ ጸልማት ነይሩ እዚ ግዜ ጃሂልያ፣ ክሳብ ክንደይ ዙልሚ ነይሩ ኣብ ደቂ ኣንስትዮ። ያዕኒ ብጣዕሚ፣ ብጣዕሚ ክትዝክሮ እንከለኻ ናይ ብሓቂ ደስቆርቁር ነገራት እዩ። ስለዚ ንኣብነት ሓፍትኻ ጓልካ ከመይ ጌርካ ንግዚኡ ኢልካ ትህባ? ያዕኒ ዓብዪ እንታይ ይበሃል እዩ። ሰበይቶምን ሓፍቱን መስለሓ እንድሕር ኣለዎ፣ ምስ ሓደ ተሰማሚዖም ንመስለሓ ኢሉ ብደይ ማህር ብደይ ገለ የመርዕዋ። ከምዚ ዓይነት መርዓ ነይርዎም። ንኣብነት ጥቕሚ ክብል ሸሪካ ኣላቶም። ሕጂ ነቲ ሸሪካ ናቱ፣ ነቲ ሸሪክ ናቱ ምእንቲ ጸቢቑ ኣብቲ ሽርካ ጽቡቕ ገይሩ ክረድየሉ፣ ክፈትወሉ፣ ተረዲእካ ኣሎ? ጓሉ ይመርዕዎ ወይ ሓፍቱ የመርዕዎ ብደይ ማህር። ያዕኒ ናይ ብሓቂ ወጽዓ ነይሩ፣ መሰል ኣይነበረንን። ብዙሕ ዓይነት ኣካይዳ ከምዚታት ክካየድ ነይሩ። ሱብሓነላህ። ጠብዓን ኩሉ እዚ ዝጠቐስናዮ ከመይ ከም ትነብር ዝነበረት ቅድሚ እስልምና፣ ከምኡ እውን ኣብቲ ጃሂልያ ቅድሚ እቲ ዋሕይ ምውራዱ ነቢ ዓለይሂ ሰላቱ ወሰላም ምልኣኾም ክሳብ ክንድዚ ዓይነት ዓመጽ ነይርዋ እዛ ጓል ኣንስተይቲ እዚኣ። ኣብቲ ዝመጽእ እንሻኣላህ ብዛዕባ ኣብ እስልምና ከመይ ዓይነት ክብረት ከም ዝረኸበት ክንወስድ ኢና ቢሓውሊላሂ ሱብሓነሁ ወተዓላ። ባረከላሁ ፊክ። ክቡራት ኣሕዋት፣ ክቡራት ኣሓት፣ ርኢናዮ ከመይ ዓይነት መረረት ትነብር ከም ዝነበረት ጓል ኣንስተይቲ ቅድሚ እስልምና ኣከታቲልና ጠቒስናዮ። ኣብቲ ዝመጽእ መደብ ናትና፣ ኣብቲ ክፋል ናትና እንሻኣላህ ኣብ እስልምና እንታይ ዓይነት ክብረት ከም ዝረኸበት እዛ ጓል ኣንስተይቲ እዚኣ ክንወስድ ኢና ቢሓውሊላሂ ሱብሓነሁ ወተዓላ። ክሳብ ሽዕኡ ብሰላም የራኽበና። السلام عليكم ورحمة الله وبركاته. شتان بين النور والظلماء، شتان بين الرشد والإغواء، شتان بين فتاة دين آمنت وفتاة دنيا في ربى الأهواء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. منهن من تبكي بليل صلاتها، ترجو من الرحمن خير رجاء، ترنو الهداية للجميع وترتجي للتائهات بألفة وإخاء.